ሶ ሕጂ እንታይ እያ እዚኣ ከፍታ ኢና። I think ሳምሱንግ ጋላክሲ ሳምሱንግ S8 እያ መስለኒ፣ ግን ክንሪኣ ኢና ሕጂ ብሓባር ማለት እዩ። እንታይ ደኣ ኦርደር ዝገበርካ ኢለ ጠፊእካ ከይትብሉኒ፣ ብዙሕ ኦርደር ገይረ ስለ ዝነበርኩ ብዙሕ ነገራት እየ ኣይ ቸክ ክገብሮ ክእል እየ። ኣብዚ ኣሎ እቲ እንታይ ዝበሃል ትራኪንግ ናምበር፣ ግን I don't know ግዜ ክወስድ ኣይደለኹን ማለት እዩ። ኦኬ ኦኬ፣ ሶ እንዲያ ኢና። ኦኬ። I think ፌዴክስ እያ ማለት እዩ። ፌዴክስ እያ መፅያ። ካብ ኢቤይ ኦርደር ገይረ እያ፣ ኢቤይ። ሶ ሊንክ ክገድፈልኩም ክእል ታሕቲ፣ ኢቤይ ማለት እዩ። እዚ ዩናይትድ ስቴትስ ፖስታል ሰርቪስ ይብል ኣሎ። ኦኬ፣ ዋጋኣ ክንደይ እያ? 279 እያ፣ 279። ኣብዚ ኣሎ። እንድሕር ደኣ ክመልሳ ኮይነ በዚኣ ሌበል መምለሲ እዮም ሰዲዶምለይ ዘለዉ ማለት እዩ። እንድሕር ደኣ ዘይፈትያ ማለት እዩ። So let's check it. Okay, let's check it. What is this? I think this is advertisement ማለት ይመስለኒ። ይረአ ኣሎ ድዩ? I think advertisement ይመስለኒ። Please take a minute to leave us a five star positive before returning your device. Okay, for your personal security, you must remove your Apple ID and passcode from the device. Yeah. ሓበሬታ እዩ እዚ። እንድሕር ፊድባክ ኣሊካ ክትገርፈልና ፅቡቅ እዩ ገለ ብሎ። So እዚኣ ትመስል S8። I think I like when I see first. Yeah, good. ብሪቕ እያ ትብል፣ ዳርጋ ሓዳሽ እያ። ግን ክንደይ ሂበላ? 279 ማለት እዩ፣ ከምታ ዝረኣኹማ ማለት እዩ። So it's worth it, I guess, right? ብሪቕ ዋላ ሓንቲ ከማን I don't know ዳርጋ ተጠቂሞምላ ድዮም እንደ S8 ሲ I don't know ክሳብ 500 600 ከማን ኣይትረኽበን መስለኒ፣ ግን 279 ማለት እዩ። So yeah, I think it is good price. እንደገና ከርቭድ እዩ። S8፣ ሳምሱንግ S8 እያ፣ ሳምሱንግ ጋላክሲ S8። እዚ ከዓ ምስኡ ኬዝ ድዩ? I have no idea. I don't know. I don't think this is case. ምስኡ ዝመፀ እዩ መምፅኢ እዩ እምበር ኬዝ ኣይኮነን። ቻርጀር ክህልዎ ኣለዎ። ዋው፣ እዚ ከዓ እቲ ናይ ክስታይ መውፅኢ ማለት ናይ እንታይ ሽሙ። Very nice. ኣይሓሰብኩዎን ከማን ምስኡ ክሰድልካ። መብዛሕትኡ ግዜ ኣይሰዱልካን እዮም እዚ። ሶ እንተሪኢኹሞ ሕጂ ኣብዚ ማለት እዩ፣ እዚኣ ናይዚኣ ማለት እዩ፣ ናይዚኣ። So very nice. ምስ ክስታያ ሰዲዶምልና ማለት እዩ። እዚ ናይ መውፅኢታ ናይ ሲም ካርድ ተኣትዋ እዚኣ ማለት እዩ። እዚኣ ስታ መውፅኢት ናታ ምስኣ ሰዲዶማ። So worth it. እዚ ከማን ቻርጀር ማለት እዩ፣ ቻርጀር እዩ ምስዚኣ ማለት እዩ። ቻርጀር ኣላ ምስኣ ሰዲዶማ። ኩሉ ግዜ ቻርጀር ግድን እያ ምስኣ ትመፅእ። በቃ እሳ እያ። ምክንያቱ እዚ ናይ ሄድፎን በይንኻ ክትገዝኦ ዘለካ፣ እዚ ንባዕሉ ኬዝ ገለ ምልታት ገለ ከማን ባዕልኻ በይንኻ ባዕልኻ ክትገዝኦ ዘለካ፣ ዋላ እዚ ካቨር ማለት እዩ። So እዚኣ ማለት እዩ S8፣ ጋላክሲ S8። That's it, guys. Thank you, thank you for watching. ሊንክ ክገድፈልኩም ይኽእል እየ ናይዚ ማለት እዩ እንድሕር ደኣ ደሊኹም። ኣብ ቀፃሊ ከዓኒ ሳብስክራይብ ግበሩ እሞ ዝኾነ እንታይ ፀገም ኣለዎ ወይ ገለ ምስ ተጠቐምኩሉ ከዓ ከምኡ ዓይነት ክገብር ይኽእል እየ። Thank you. Bye.